ዝኸበርኩም ተኸታተልትና፣ መደብ ማእገር ኢና ንከታተል ዘለና። ዝስዕብ መደብ ብዛዕባ ኣብነታውያን ኣፍረይቲ ንህቢ ክኸውን እዩ። ሳምራዊት ሊብዮ ተኸታቲላቶ ኣላ። ናብቲ መደብ። ካብ ሞጋሰን ሕርሻን ናብራኣ እትመርሕ ስድራ እዩ ተወሊዱ። ካብ ህጻንነቱ ኣትሒዙ ድማ ምስ ስድራ ቤቱ ብምዃን ኣብቲ ናይ ስድራ ቤቱ ሕርሻ ብምኻድ ናብራ ዓዃይ ክለማመዶ ጀሚሩ። ክሳብቲ ናይ ትምህርቲ ዕድሚኡ ዝኣክል ዓቕሙ ዘፍቅዶ ኣበርክቶ ይገብር ነይሩ። ድሕሪ ትምህርቲ ምጅማሩ ድማ ስድራ ቤቱ ኣብ ትምህርቲ ብሉጽ ክኸውን ኣብኡ ከተኩር ከም ዘለዎ ነገርዎ። ንሱ እውን ለበዋ ወለዱ ብምትግባር ኣብ ትምህርቲ ዕዉት ክኸውን ከኣለ። ብደረጃ ማዕርግ ዲፕሎማ ድማ ትምህርቱ ብዓወት ዛዚሙ። ኣብዚ ሕጂ እዋን ድማ ኣብ ዞባ ዓንሰባ ከም መምህር ኮይኑ የገልግል ኣሎ። መንእሰይ ወልዱ ዑቕባይ ጸጋይ። መንእሰይ ወልዱ ዑቕባይ ኣብዚ ሕጂ እዋን ጎኒ ጎኒ እቲ ናይ ምምህርና ስርሑ ካብቶም ኣብ ዞባ ማእከል ዝርከቡ ኣፍረይቲ ንህቢ ኮይኑ ዕለታዊ ህይወቱ ኣብ ምምራሕ እዩ ዝርከብ ዘሎ። መንእሰይ ወልዱ ንድሕሪት ተመሊሱ ነዚ ስራሕ ብኸመይ ከም ዝጀመሮ ክገልጽ እንከሎ። ምርኣይ ንህቢ ኣብ 2014 እየ ጀሚረ። ሕጂ እዚ ክብለኪ እንከለኹ ግን ኣብቲ ንሕናስ ብንህቢ ኢና ዓቢና፣ ባህላዊ ንህቢ ማለት እዩ። ስድራናስ ናይ ባህላዊ ንህቢ ቆፎታት ኣለዎ። ኣብ 2014 ከም ዝብለኪ ዘለኹ ኸዓ ነዞም ንህቢ ባህላውያን እዚኦም ከዓ ናብ ዘበናውያን ክንቅይሮም ኢና ኢለ ኣሕዋተይ ኣለዉ፣ መናእሰይ ክልተ ኣለዉ። ምስኦም ኮይንና ከዓ ናብ ባህላዊ፣ ካብ ባህላዊስ ናብ ዘበናዊ ቆፎታት ክንቅይር ጀሚርና ኣብ 2014። ሕጂ ኣብቲ ንጅምረሉ ዝነበርና ግዜ እኮ ክልተ ሰለስተ ንህቢ ኣርባዕተ ንህቢ ገለ እንዳልና ኢና ጀሚርና። ምስጋም ምስ ጀመርና ሽዑ ናብ ዞባታት ገለ ክንቀሳቐስ ምስ ጀመርና ሽዑ ኣብዚ ትርእዮ ዘለኻ ደረጃ በፂሑ ማለት እዩ። ከም ኩሉ ዓውድታት ስራሕ ኣብ ምስራሕ ዘይተኣደነ ሃልኪ ሓሳባትን ጉልበትን ዝፈስስ፣ ኣብ ሞያ መፍረ ንህቢ እውን ኣዝዩ ጽዑቕ ዝኾነ ጻዕርታት ከም ዝሓትት መንእሰይ ወልዱ ገሊጽልና። እዚ ኸኣ መጀመርታ ኣትሒዝካ ቆፎታት ኣብ ምእካብ፣ እቶም ኣናህብ ዝሰማምዖም ክሊማ ኣብ ምፍታሽን ሓደ ካብቲ ኣድካሚ ዝገብሮ ከም ዝኾነ ይጠቅስ። መንእሰይ ወልዱ ነዚ ኩሉ ጻዕሪ ብምውድዳር ማዕረ እቲ ዝረሃጽዎ ምህርቲ ንምሕፋስ ነቲ ናይ ስድራ ቤቱ ዝነበረ ባህላዊ ቆፎ ናብ ዘመናዊ ቆፎ ብምቕያር ምህርቱ ንምሕፋስ ተበጊሱ። እቲ ዝዓበየ እኮ መቸም ክንዲ ሰብ ምስ በጻሕካ ሕጂ እቲ ዓውዲ ስራሕሲ ኮፍ ኢልካ ትርእዮ እንዲኻ፣ ኣበየናይ ይበልጽ፣ ኣበየናይ እንተሰራሕኩ ሓይሽ ገለ ትብል እንዲኻ። ሕጂ እዚ ስራሕ እዚ ኸዓ ምስቲ ዝዓበናሉ ርኢኻ፣ ምስቲ ናይ ንህቢ ውልድ ምሰልና፣ ካብ ንእሽቶና ሒዝና ምስቶም ባህላውያን ቆፎታት ኣናህብ ስለ ዝዓበና፣ ኣብ ከባቢኡ ዘለዎ ጽልዋ እውን እቲ ናይ ምፍራይ ንህብን መዓርን እውን ቀሊል ኣበርክቶ ከም ዘይኮነ ምስ ፈለጥና፣ እሞ ፍርያት ናይ ንህቢ ምእታው ይሕሸኒ ገለ ኢለ፣ ተመክሮ እውን ጸኒሑኒ፣ ብኸምኡ ጀሚረ ማለት እዩ። መንእሰይ ወልዱ ነዚ ካብ ብንእሽትኡ ካብ ወለዱ ዝወረሶ ሞያ ምፍራይ ኣናህብ ከም ሓደ ዓቢ ወፍሪ ሓሲቡ ኣብ ተበገሰሉ እዋን ሰልዲ ምህላው ጥራይ ኣኻሊ ከም ዘይኮነን ቀንዲ ናብዚ ሞያ ክትነጥፍ ኣብ ትሓስበሉ እዋን ብዝያዳ ጠባይ ኣናህብ ምጽናዕን ልዕሊ ኩሉ ድማ ዓቕሊ ክህሉ ከም ዝግባእ እዩ ኣብ ዕላልና ጠቒሱልና። ሕጂ እቲ ቀንዲ ነገር ናይ ንህቢ ኣብ መብዛሕትኡ ግዜ ክትሪኦ እንከለኻስ ወላ እንዳተዘዋወርካ ብተደጋጋሚ ኣብ ዝተፈላለየ ቦታታት እውን ዝዝረብ ብትሑት ወጻኢ ገለ ይበሃል እንዲ። ሕጂ እዚ ኣብ መብዛሕትኡ ባህላዊ ንህቢ ክትገብር እንተ ደኣ ኾንካ ምናልባት ትሕት ዝኾነ ወጻኢታት ክህልዎ ይኽእል እዩ። ናብ ዘበናዊ ንህቢ ግን ብመንጽር እቲ ፍርያት ዝህበካ ኣዝዩ ከቢድ እቲ ናቱ መድረኻት። እቲ ቀዳማይ ነገር ነቲ ዘበናዊ ቆፎ ንህቢ ንኽትረክብ ኣሎ። እቲ ብዓይኒ ዕዳጋ መጺኻ በቲ ኳሊቲ ናቱ ኣብ ዝተፈላለየ ቦታ ክግዕዘልካ ዝኽእል ቆፎታት ርኢኻ። እቲ ካልኣይ ከኣ ምስቲ ኣብዚ ሃገር ዘሎ ክሊማዊ ለውጥታት ኣለዎ። ኣብዚ ንኣብነት ኣብዚ ግዜ ክራማት ሕጂ ኣብ ከበሳ ጥራይ ዘይኮነ ሕጂ ንሕና ኣብዚ ዘለና ምናልባት እዚ እውን እንተ ደኣ እቶም ንህቢ ዘይተቐበልዎ ናብ ካልእ ዞባ ትኸይድ፣ ናብ ካልእ ዝተፈላለየ ዞባታት ማለት እዩ። እዚ ክውድእ ከሎ እውን ናብ ዞባ ሰሜን ቀይሕ ባሕሪ ሕጂ ዳርጋ ኣብ 12 ኣዋርሕሲ ክሳብ ሓሙሽተ ሽዱሽተ ግዜ ትግዕዘሉ መድረኽ እዩ ኣብ መብዛሕትኡ እንድሕር ርኢኻ። ሕጂ በዚ ከቢድ ይገብሮ። ብዓይኒ ወጻኢታት በቲ ፍርያቱ ኸኣ ብመንጽር እቲ ወጻኢታትካ ስለ ዝልካዕ ከኣ ደሓን እዩ ይብል ኣብቲ ፍርያትካ። ከምቲ ኣብ ላዕሊ ዝገለጽናዮ፣ ኣናህብ ምህርቶም ንምሃብ ኣብ ከባቢኦም እኹል ዝኾነ ዕምባባታትን ማይን ክህሉ ኣለዎ። ነዚ ንምርካብ እምበኣር ካብ ቦታ ናብ ቦታ ምስጋም ግድን ይኸውን። ኣብዚ ከምዚ እዋን ብኸመይ ኣገባብ እዮም ነዞም ኣናህብ ካብ ቦታ ናብ ቦታ ዘገዓዕዝዎም? ሕጂ እታ ናህና መስመር ሕጂ ኣብዚ ሕጂ ኣብ ወርሒ ሰነ መጺና። ካብ ወርሒ ሰነ ሕጂ ኣብ ካልእ ቦታ ኔርና። ካብ ወርሒ ግንቦት ንድሕሪት ዘሎ ናብ ዞባ ኣብ ሰሜናዊ ቀይሕ ባሕሪ ኔርና። ሕጂ ብዚ ክንመጽእ ከለና ሕጂ ክሳብ ወርሒ ቅድሚ ሕጂ ተመክሮ ስለ ዘለና ናይዚ ቦታ ማለት እዩ። ክሳብ ወርሒ ታሕሳስ እንዳተተኻኸአ ካብዚኣ ክልዓው ሕጂ ካብዛ ታቦር ናብ ክልዓው፣ ክልዓው ከኣ ቅድሚ ኢላ ከኣ ናብ ቆልቋል ክተሰጋግረና ኣብዚ መወዳእታ ሕዳር ክውድኡ ዕምባባታት ናይዚ ከባቢ ማለት እዩ። ወዲኡ ኣሎ። ሕጂ ካብዚ እቲ ዝበለጸ ቦታ ኣጽኒዕና ዳርጋ መብዛሕትኡ ኣብ ምሉእ ዞባ ሰሜን ቀይሕ ባሕሪ ኢና ንዝርጋሕ። ኣብ ከባቢ ደንጎሎ፣ ኣነ ሕጂ መብዛሕትኡ ቦታ እዩ ከባቢ ደንጎሎ እየ ዝኸይድ። ኣብ ወርሒ ሕዳር ሕጂ ናብኡ ክንከይድ ኢና። ሕጂ ኣብኡ ክትከይድ እንከለኻ ኸኣ ማይ ክብርትዓካ ይኽእል። ሕጂ ኣብኡ እታ እዛ ዋይባ ክትቅበሎም እያ። ዋይባ ዕምባባ ኣላ፣ ስሕጉ ትበሃል እውን ኣላ ኣብቲ ከባቢ። ሕጂ ንዕኡ ርኢና ኸኣ ኣብኡ ክንከይድ ኢና። ንዝተፈላለየ ንገለ ኣዋርሕ ከኣ ንሓደ ወርሒ ንክልተ ወርሒ ክንጸንሕ ኢና። ሕጂ ኣብ ወርሒ ጥሪ ኸኣ ግመን ማይን ስለ ዝብርትዕና ኣብኡ ኸኣ ናብ ታሕቲ ንኸይድ ማለት እዩ። ክሳብ ከባቢ ደገሊ፣ በዚ ኸኣ ክሳብ በዓል ሽዕብ ንዝርጋሕ ማለት እዩ። ኣብ ግዜ ማይ ክብርትዕ ከሎ ኣብቲ ገማግም። ሕጂ ካብኡ ኸኣ ከም ብሓድሽ ናብ ከበሳ ክጅምር ከሎ ክረማት ከኣ ጉንበተ ሰነ ኸኣ ናብዚ ንመጽእ ማለት እዩ። ወይ ከኣ ኣብ ዞባ ጋሽ ባርካ ንኸይድ ማለት እዩ። ሕጂ ብኸምዚ ኢና ካብ ቦታ ናብ ቦታ ንንቀሳቐስ ኣብ ዝተፈላለየ ኣዋርሕ። መንእሰይ ወልዱ ኣብዚ ሞያ ጠቢቑ ካብ ዝሰርሕ ድሮ ኣርባዕተ ዓመታት ኣቑጺሩ ይርከብ። ኣብዚ ስራሕ መፍረ ኣናህብ ካብቲ ኣዝዩ ዝገርሞ ጠባይ ንህቢ ክገልጽ እንከሎ፣ ንህቢ ሕጂ ዋላ ኣብ ገለ ገለ ኣብ ኣባላት እንዳ ሕርሻ መጺኦም፣ ዋላ ናይ ደገ እውን መጺኦም ትምህርቲ ገለ ክንወስድ ገለ ሕጂ ኣብ ገለ ዘካትዓካ ኣሎ። ምኽንያቱ ኣብዚ ፕራክቲስ ዝረኣኻዮን ትመሃሮን ኣሎ ብደገ። ዋላ እቲ ኢንተርናሽናል ተባሂሉ ተሓቲሙ ዝመጽእ መጻሕፍቲ እውን ትርኢ ኢኻ። ሕጂ ንዕኡ ዘፍርስ እውን ክሰርሕ ትርኢ ኢኻ እቲ ንህቢ። ሕጂ እቲ ቀንዲ ነገር ናይ ንህቢ ሕጂ ንሕና በቲ ናተይ ኣገላልጻ ግን ሓያል ናይ ምርኣይን ናይ ምስትውዓልን ክእለት ኣለዎ ንህቢ። ሕጂ ልክዕ ከከምቲ ፍጥረትና ማለት እዩ። እቲ ዝዓበየ ሕጂ ነቲ ድቕቕ ዝበለ ኣይርእዮን ይኸውን። እቲ ድቕቕ ዝበለ ኸኣ ነቲ ኣዝዩ ደቂቕ ኣይርእዮን ይኸውን። ሕጂ እሱ ሕብርታት ናይ ምልላይ ናቱ ዝተዋህቦ ዕድል፣ ትዕድልቲ ኣሎ። ሓደ እቲ ቀንዲ ነገር ከኣ መኣዝን ማለት እዩ። ሕጂ ኣብዚ ክንገብሮም ከለና ሕጂ ናይ ነፍሲ ወከፎም መኣዝኖም ናይ ንእሽቶ ሕጂ ዝተቐያየረ ዋላ ቁሩብ ይኹን ማለት እዩ። ሕጂ እቲ ቆፎ ኮፍ ኣቢልካ ኣለኻ ንእሽቶ ዋላ ናይ 5 ሰንቲሜተር ዋላ እንድሕሪ ቁሩብ ጌርካዮ ይደናገር በታ ዝለመዳ ማለት እዩ። ሕጂ እንታይ እዩ ዘርእየካ? ናይ ሕብሪ ምልላይ ክእለት ኣለዎ። ካልኣይ ከኣ እቲ ናይ መኣዝን ማለት እዩ። ሕጂ ጽቡቕ ኣብ ሓንጎሉ ጽቡቕ ቀሪጹ ይኸይድ። ሕጂ ነቲ ቆፎ ኣይኮነንሲ ኣብ ትሕቲ ቆፎ ኣብቲ መሬት ዘሎ ከይተረፈ ኣስተውዒሉ እዩ ዝኸይድ ማለት እዩ። ሕጂ ምስቲ ተመክሮ ገለን ሪኦስ ሕጂ ከምኡ እዩ እምበር ኣብ መብዛሕትኡ ክትሪኦ ከለኻ ሕጂ ጥቓ ጥቓ ሲ ናይ 2 ሜትሮ ሲ ከመይ ገይሩ እቲ ንህቢ የለሎ እሞ ኸዓ ሓደ ዓይነት ሕብሪ ይብለካ። ሕጂ ዝያዳ ሕጂ በብዓይነ ሕብርታት እንተገበርካሎም ተመራጺ እዩ። ሕብሪ ናይ ምልላይ ፍሉይ ባህሪ ስለ ዘለዎ ኣይኮነን ከኣ እቲ ኣብዚ ሕጂ ትሪኦም እቲ መኣዝኖም በበይኑ ናይ ኩሎም ኣብ ሓደ ጥቓ ጥቓ እንከለዉ መኣዝኖም ሕጂ መኣዝን ናይ ምልላይ ክእለት ፍሉይ ክእለት ስለ ዘለዎ ንህቢ ማለት እዩ። መንእሰይ ወልዱ ነዞም ኣናህብ ኣብ ምፍራይ ዝጥቀመሉ ዘሎ ቆፎ እቲ ብዘመናዊ ቆፎ ዝፍለጥ እዩ። ፍልልያት ዘመናውን ባህላውን ቆፎ እንታይ ከም ዝኾነ ክገልጽ እንከሎ፣ እቲ ቀንዲ ፍልልይ ናቱ እቲ ዘበናዊ ካብ ቦታ ናብ ቦታ እዩ ዝንቀሳቐስ። ስለዚ ኣብ ኩሉ ከባቢታት ዘሎ ኣግራብ ክትጥቀመሎም ክኢልካ ኣለኻ ማለት እዩ። እቲ ባህላዊ ግን ኣብ ሓደ ኮፍ ምስ ኣበልካዮ ክንቀሳቐስ ኣይክእልን እዩ። ምኽንያቱ ሓደ እቲ ናቱ ጎጎታት ንጉዕዞ ብቑዕ ኣይኮነን። ካልኣይ እቲ ናቱ ቆፎ እውን ጠቕላላ ናብ ብቑዕ ገጽ እውን ኣይቀርብን እዩ። ክትጽዕኖ እንከለኻሲ ክስበር እዩ። መብዛሕትኡ ግዜ ሕጂ ብጭቃ ብዒባ ገለ ጌርካ እዩ ዝስራሕ። ሕጂ ኣዝዩ ዲፊካልት ስለ ዘለዎ ንኸተጉዕዞ ኣብ ሓደ ኮፍ እዩ ድብል። ሕጂ ኣብ ዓመትሲ ክልተ ግዜ ገለ ትብርብር ማለት እዩ። ኣብ ግዜ ካብ ዝደለናዮ ክሳብ እዛ መወዳእታ ወርሒ ጥቅምቲ ክብርበር እየ ኣብታ ደለዋ። ካብኡ ንኔው ግን ንዓመታ ዝመጽእ ዘሎ መስከረምን ጥቅምትን ክጽበዩ እዮም ማለት እዩ። ሕጂ እዚኦም ግን ከምቲ ናትካ ዘጽናዕካዮ ቦታ ዋላ ሕጂ ንሕና እቲ ክንብገስ ከለና ኣብ 12 ወርሕስ 12 ግዜ ክንብርብር እዩ እቲ መበገሲ። ናይ ዝኾነ በዓል ንህቢ ተሪኢኻ ሕጂ ከምኡ እዩ። ሕጂ 12 ኣይበጻሕናዮን ክንብል ንኽእል፣ ብዝተፈላለየ ክሊማታት ክራማት የብርትዓካ ይኽእል፣ ኣብ ባሕሪ እውን ከምኡ ክሳብ ሓሙሽተ፣ ሽዱሽተ፣ ክሳብ ሸውዓተ ግዜ ግን ንበጽሓሉ እዋናት ኣሎ፣ ኣብ ምብርባር ማለት እዩ፣ ኣብ ወርሒ፣ ኣብ 12 ኣዋርሕ ማለት እዩ፣ ኣብ ዓመት ማለት እዩ። ሕጂ እቲ ግን ፍሉይ እቲ ድሩት እዩ ማለት እዩ። ክትረኽቦ እንከለኻስ ውሒዱ በዚሑስ ኣብ ሓደ ወቕቲ ገለ ማለት እዩ። ሕጂ እሱ እቲ ፍልልይ ናቱ። ኣብ ከመይ እዋን እዩ ጎጎ መዓር ከም ዝበሰለ ዝፍለጥ? እቲ ናቱ ጎጎ፣ እቲ ዓይኒ ዓይኒ ሕጂ ተለበደ ይሽፈን ማለት እዩ። መሊኦምሲ ነቲ ማያዊ ትሕዝቶ ናይቲ መዓር ኣህፊፎም ይሽፍንዎ። ሕጂ እዚ መዓር እዚ ኣብ ዝደለይዎ ግዜ ንነዊሕ ዓመታት ክቕመጥ ኢሎም እዮም ሕጂ ስታይ ዝገብሩ። ሕጂ ንሕና በሲሉ እንተበሰለን ሕጂ እሶም ይሕብሩና ንርእዮ። ሕጂ ኣብቲ ስታይ ክንርእዮ ኢና፣ ኣብ ስእሊ ክንርእዮ ኢና። በሲሉ እንተበሰለን ብኸምኡ ንፈልጦ። ካባና ምስ ከደ ኸዓ ኣብ ቴስተር ከተምጽእ ትኽእል፣ ዝተፈላለዩ መካኒዝም ከተምጽእ ትኽእል። ንሕና ግን ብኣካል ካብዚ ኣውጺእና ክንርእዮ እንከለና ግን እዚ መዓር እዚ ብሱል ክኸውን ኣለዎ፣ ብኹሉ እንትንኡ ማለት እዩ። ሓደ ንኽቕመጥ፣ ድሕሪ ደይበሰለ ዝያዳ ማያዊ ትሕዝቶ ኣለዎ ማለት እዩ። ማያዊ ትሕዝቶ እንድሕር ኣለዎ ሕጂ ኣብ ውሽጢ ክልተ ሰለስተ ወርሒ ናይ ምብኳዕ ባህሪ የርኢ። ብኡ ገይሩ ኸዓ ይበላሾ እቲ መዓር ማለት እዩ። እቲ ሓቀኛ ተለቢዳ እንድሕር ተበርቢራ ግን፣ እቲ ንህቢ ነታ ዓይኒ ዓይኒ ደላ መሊኡ ነተን ማያዊ ትሕዝቶ ናተን ኣህፊፉ ይሽፍነን በሲላ ኣላ ትብላ። ኣብ ገለ ዓመታት ከኣ እቲ ኤክስፓየር ደይብሉ መዓር ንብሎ ከኣ እዚ እዩ ማለት እዩ። ኣበርክቶ ሚኒስትሪ ሕርሻ ነዚ ሞያ ንምዕባይ እንታይ ዓይነት ሓገዛት እዩ ዝገብር? እወ፣ ሕጂ እቲ ናህና ናይ ሚኒስትሪ ሕርሻ ሓደ ሓደ ግዜ ቆፎታት የምጽእ እዩ ከም ምምጻእ። ኣብ ብዙሕ ከባቢታት ደኣ እቶም ኣፍረይቲ ኣይረኸብናዮን ኣለና። ምስቲ ዋሕዲ ዝመጽእ ንኽብገሱ ዘድልዮም ዘለዎም ኣባላት እንዳተዓደለ፣ ገለ ገለ ውሕድ ኢሉ ሕጂ ዓመታት ሓደ ሓደ ግዜ የምጽኣልና እዩ። እቲ ቀንዲ ነገር ግን ኮርሳት ይህብ እዩ። ኣብ ዓመት ገለ ሓድሽ ምህዞታት ወይ ከዓ ሓድሽ ኣፍልጦ ናይ ንህቢ ክንፈልጦ ዝግብኣና ክመጽእ እንከሎ ሕጂ ኮርሳት ይህብ እዩ። ማሕበር ኣለና። ኣነ ሕጂ ኣባል ማሕበር ኣፍረይቲ ንህቢ ዞባ ማእከል እየ። ነዚ ማሕበር እዚ እውን ብዓይኒ ዕዳጋ ኹን ብዝተፈላለየ መገድታት እውን ደገፉ የርኢ እቲ ሚኒስትሪ። በዚ ኣጋጣሚ እዚ ከመስግኖ ደሊ ማለት እዩ። ብዝያዳ ብዝያዳ ኣብዚ ናይ ማሕበር ደሎ ኣጠማምታ ጽቡቕ ገስጋስ ዘርኢ ኣሎ። ብናቱ እዞም ቁጠባዊ ልምዓት ማለት እዩ፣ ብናቱ ደገፍን ተሳትፎን ማለት እዩ። በዚ ኣጋጣሚ እዚ ንዕኦም ከመስግኖም ደሊ። ሕጂ ሓገዛት ተገብረ እዩ። መንእሰይ ወልዱ ነዚ ሞያ ንምዕባይ ካብ ዘካይዶ ፍሉይ ጻዕርታት ክገልጽ እንከሎ፣ ሕጂ ኣነ ብተፈጥሮይ ከም ኩሉ ሰብ ማለት እዩ ክሰርሕ ባህላይ እየ። ዳርጋ 17 ሰዓታት ገለ እውን ኣብ ስራሕ እየ ዘሕልፎ። ምኽንያቱ እቲ ለይቲ ክትብልኒ ትኽእሊ ኢኺ፣ ዳርጋ ዝበዝሐ ህይወትና ለይቲ እዩ ምስዞም ንህቢ። ምኽንያቱ ኣብ ግዜ ቀትሪ ናይ ውሽጣዊ ምሕደራ ናይ ቆፎ ኣብ ግዜ ለይቲ ኢና ንጥቀመሉ ማለት እዩ። እቲ ደጋዊ ምሕደራ ኸዓ ከም ምክትታል ኣብ ከባቢኦም ከይናኸሱ ወይ ከዓ ከም ኣንቆራ፣ ጸሓይ፣ ማይ ገለ ኣቶ ኢልና ኸዓ እቲ ደጋዊ ምቁጽጻር ከዓ ከምዚ። እቲ መብዛሕትኡ ምስኦም ነሕልፎ ግን ኣብ ግዜ ለይቲ። ሕጂ ከም ኩሉ ሰብ ማለት እዩ ክሰርሕ እየ ባህላይ እየ። ኣምላኽ ይመስገን ከዓ ደሓን ንኸይድ ኣለኹ። ዝነውሐ ሰዓታተይ ከዓ ምስዚኦም እየ ዘሕልፎም። ኣብ ገዛ ከማን ብዙሕ ኣይከይድን እየ። ኣብ ወርሒ፣ ኣብ ሰሙን እንዳጸቐጥኩ ገለ እየ ዝኸይድ። ምኽንያቱ ናቶም ፍቕሪ ከዓ ይሰድድኒ። ዝሓየለ ፍቕሪ እዩ ዘለዎም። ርሂጸ በላዕ ስለ ዝኾኑ ይመስለኒ። ሕጂ ዳርጋ ምስኦም ዘሕልፎ ህይወት ይበዝሕ ማለት እዩ። መንእሰይ ወልዱ ነዚ ሞያ ከምቲ ንሱ ካብ ወለዱ ዝወረሶ ነቶም ንኣሽቱ ኣሕዋቱ እውን ኣብ ኣሰሩ ብምቕማጥ ኣብዚ ሞያ ከም ዝነጥፉ ይገብር ኣሎ። ኣብ ነፍሲ ወከፍ ምንቅስቓሳቱ ድማ ምስኡ ብምዃን ሓቢሮም ነቲ ኩሉ ንጥፈታት ይሰላስልዎ። እቲ ንጥፈታት ኣሕዋተይ ኣለዉ። ትርእዮም ጸኒሕኪ ትኾኒ፣ ሰለስተ ኣሕዋት ኣለዉ ምሳይ። እቲ ሓደ ናይ ኣስመራ ኣሎ እምበር፣ ሰለስቴና እናተሓጋገዝና ኣብ ግዜ ምግዓዝ፣ ኣብ ግዜ ምብርባር፣ ገለ ገለ ሰራሕተኛታት እንዳወሰኽና ኢና ንጥፈታትና ነካይድ። ሕጂ ኣነ ንገዛ ክኸይድ ከለኹ ንዓይ ክቕይረኒ ዝኽእል ሓወይ ወይ ከዓ ወዲ ሓትነይ እውን ኣለኒ። ንሶም ከዓ ኣብ ውሽጢ 2 ዓመት ገለ ገይሮም ኣለዉ። ኩሎም እዞም ትሪኦም ጸናሕቲ በዚ ዝመጻወናዮን ናብዝን ንህቢ ገይሮም ነብሶም ኣብ ምኽኣል ኣለዉ ንሶም እውን። ሕጂ ካብ ደረጃ ንዓይ ምሕጋዝሲ ናብ ሸርነት እንዳኣተዉ ይኸዱ ኣለዉ እቶም ኣሕዋተይ። ሕጂ ንሕድሕድና እንዳተሓጋገዝና ገለ ኢና ንኸይድ። ሕጂ እቲ ንህቢ መጀመርያ ነዘን ክብለኪ ዝጸናሕኩ ፍሬማት ጎጎታት፣ ንኣብነት 10 ኣብ ታሕቲ 10 ኣብ ላዕሊ ክንሪኦ ኢና። ሚድ ወስድ ሕጂ ናይ ነፍሲ ወከፈን ናይተን ጎጎ ስምዒ ኣሎ። እዚ ስምዒ እዚ ሕጂ ካብ ዝመኸኸ ናይ ስፈ ናይ ጎጎ እዩ ዝስራሕ፣ ናይ ጎጎ መዓር ማለት እዩ። ከምዚ ጥዋፍ ገለምታት ገለ ዝስራሕ። ሕጂ እሱ ኸዓ ኣካል ናቱ ኮይኑ፣ እዚ ስምዒ እዚ ዋላ እንተሓየኽካዮ ሰንፈፍ እዩ ማለት እየ። ንዕኡ ጌርካ ሕጂ ከም መበገሲ ትህቦም፣ ከምዚ ናይ መሽረፈት ዓይነት እዩ እቲ ናቱ ርጉድን ክሳይን። ሕጂ እሱ ሓደ እቲ ንህቢ ንኹሉ ነቲ ጎጎታት ኣራኺቡ ንሕድሕዱ ከም ዘይተውፅኦ ንኸይገብሮ ኣገባብ ወይ ከዓ ስርዓት መምሃሪ እዩ። ካልኣይ ንዕኡ ዓቢ ደገፍ እዩ። ምኽንያቱ ክሳብ ታሕትስ መስርዕ እንድሕሪ ትሒዝካሉስ ብክልተ ጎኒ ጎጎ ክሰርሑስ ኣየሸግሮን እዩ። እቲ ቀንዲ ነገር ግን ኣብ ግዜ ምብርባር ይኹን ኣብ ግዜ ምግዓዝ ኣይወድቀካን እዩ ማለት እዩ። ነቲ ምብርባር ሕጂ ነታ ጎጎ በሲላ ኣላ ርኢኻያ ተውፅኣ ኣብታ መበርበሪት ተእትዋ ማለት እዩ። ሕጂ እታ መበርበሪት ምስ ኣእተኻ፣ ነታ መበርበሪት ማንዋለ። ሕጂ በዚ ኣጋጣሚ እዚ ገለገለስ እዚ ናይ ማሽን እዚ ከዓ ጎጎ እብሉ ብዙሕ ዕዳጋታት። እቲ ናይ ማሽን ነቲ ወለላ እዩ። ሕጂ እቲ ናይ ማሽን መብዛሕትኡ እቲ ዝሓስብ ሰብ ከምዚ ፋብሪኬት ትገብር ነገር እዩ ዝመስሎም እታ ማሽን ንባዕላ። እሳ ግን ሕጂ ንሪኣና ማንዋለ ብኢድካ ትዝውር ብኣየር እያ ተውፅኦ ነቲ መዓር። ካብታ ዓይኒ ዓይነን እያ ተውፅአን፣ ነፂጋ ተውፅአን ማለት እዩ። ሕጂ እታ ጎጎ ከባድ ዝነበረት ፈኳስ ኮይና ኣላ፣ መዓር ዘይብላ ማለት እዩ። ዝኾነ ዕንወትን ኣየውረድካን ኣብታ ጎጎ። ሰሪሕዋ እዩ ዘሎ። ወለላ ጥራይ ኣግዲፍካሉ ዘለኻ። ሕጂ ነታ ጎጎ ኣብታ ቦታኣ ትመልሳ ማለት እዩ። ሕጂ እቲ ንህቢ ወለላ ጥራይ ወሲድካሉ ዘለኻ። ከም ብሓድሽ ገዛ ንክሰርሕ ሕጂ ኣየሸግሮን እዩ። ወለላ ጥራይ ክእክብ። ሕጂ እቲ ገለገለ ፍልልያት ሕጂ፣ ንኣብነት ባህላዊ ቆፎን ዘበናዊ ቆፎን ኣብ ሓደ መድረኽ ኣብ ሓደ ቦታ ኣብ ሓደ ዓይነት ዕምባባ ኣየናይ ይበልፅ ተባሂልክኒ ሕጂ እቲ ዘበናዊ። ምኽንያቱ እዚ ዘበናዊ እዚ ስራሕ ገዛ እዩ መፂእዎ ዘሎ፣ ጎጎ እዩ ተዋሂቡ ዘሎ። እቲ ጎጎ እዩ ክሰርሕ። ከምዚ ገዛ ምስራሕን ሕብሪ ምልካይን ማለት እዩ። ሕብሪ ምልካይ ይቐልል። እቲ ንህቢ ሕጂ ወለላ ጥራይ ክእክብ ማለት እዩ። እቲ ጎጎ ንክሰርሕሲ ብዙሕ ኣየሸግርን እዩ። እቲ ግን ጎጎ ሰሪሑ መሊሱ ወለላ ክገብር ሕጂ እዚ ክልተ ግዜ ክብርበካ ኣሎ፣ እዚ ባህላዊ ከዓ ሓደ ግዜ ይብርበር። ሕጂ እቲ ኣበራብራ ሕጂ ከምዚ ናይ ወለላ እንተኾይኑ ዘበናዊ ንህቢ ማለት እዩ። ገለ ገለ ግን ለበዋታት ኣሎ። ንኣብነት ኣብ ገለ ገለ እኳ ኣብዚ ሚኒስትሪ እውን፣ ሚኒስትሪ ዜና እውን ርእየ ነይረ ብዞባ ደቡብ፣ ጸረ ጻህያይ ኣዝዩ ኣሸጋሪ ኮይኑ ኣብዚ ከባቢ በዚ ኣጋጣሚ እዚ ማለት እዩ። ዳርጋ፣ ንኣብነት ለብዘበን ሕጂ ዳርጋ 90 ሚእታዊት ጸረ ጻህያይ ተነጺጉሉ መሬት። እዚ ኸዓ እቲ ቀንዲ ሓደገኛ ንንህቢ ማለት እዩ። ሕጂ በዚ ኣጋጣሚ ከመስግኖም ዝደሊ ናይ ኣንበጣ ኣሎ እንዲ፣ እዚ ናይ ኣንበጣ መድሃኒት ዝሓየለ መድሃኒት እዩ፣ ግን ይሕበረና እዩ። ክንግዕዝ ከም ዘለና ይሕበረና። ንሕና ሕጂ ኣብ ሰሜናዊ ባሕሪ ቁሩብ ተኸላቢትና እምበር ኣብዚ ድሓን እዩ፣ ብዙሕ ኣብዚ ከባቢና ኣይተራእየን። ግን ይሕበረና እዩ። እዚ ጸረ ጻህያይ ግን ንሕናን ሕርሻ ሰብ ግራትን መካየዲ ብሓደ ጎኒ ጎኒ ኢና ንኸይድ። ሕጂ እዚ ሕርሻ እዚ ኸዓ ጸረ ጻህያይ ክግበር ከለኻ እቲ ዝኸፍአ ማለት እዩ ነቲ ንህቢ። ሕጂ ለብዘበን ዓቢ ሃስያ ወሪዱ ዳርጋ 90 ሚእታዊት መድሃኒት ተነጺጉሉ ኣብዚ ሃገር ማለት እዩ። ሕጂ ከምቲ ቅድሚ ሕጂ ዝብልዎ ዝነበሩ ኣባላት ሚኒስትሪ ሕርሻ እውን ከምኡ ክግበር ኣለዎ። ምኽንያቱ ከም ሳልሳይ ኣማራጺ ክውሰድ ኣለዎ ዝብል ኣነ ዋላ ነቲ ግራት ከም ሕርሻ መጠን ማለት እዩ ኣብኡ እውን ስለ ዝሳተፍ እቲ ቀዳማይ ግራትካ ብግቡእ ምሕራስ፣ እቲ ካልኣይ ምጽህያይ ብኢድካ እቲ ዝበለጸ ማለት እዩ። ኣብ ሳልሳይ ክትበጽሖ ዘይትኽእል ተኾይንካ ኸዓ ብመድሃኒት፣ ብመድሃኒት ክግበር ተኾይኑ ኸዓ ንሕና እውን ኣካል ናይቲ ሕርሻ ስለ ዝኾንና ክንገረና ኣለዎ። ሰዓታት ኣለዎ ንሕና ንፈልጦ፣ ኣባላት ሕርሻ እውን ንፈልጦ። ካብ ሰዓት ክንድዚ ክሳብ ሰዓት ክንድዚ መድሃኒት ንጸግ ይበሃል። ሕጂ በጋ እዚኣ ለበዋ ኣተሓላልፍ። ምኽንያቱ ለብዘበን ብዙሕ ሃስያ ወሪድዎም ኣሎ ዘመን ኣብ በዚ ጸረ ጻህያይ ማለት እዩ።